ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሰሉስ 20 ግንቦት ፍርቂ መዓልቲ ፈረቓ ዝተዳለወ ዜና ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። መራሕቲ ስዑድያ፣ ግብጽን ህንድን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ትማሊ ኣብ ቀንዲ ጎደናታት ኣስመራ ባህላዊ ካርኒቫል ቀሪቡ። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ብኣስታት 350 ሚእታዊት ከም ዝዓበየ ሰነዳት ሚኒስትሪ ትምህርቲ የነጽር። ፕሬዚደንታት ሩስያን ኣሜሪካን ኣብ ጉዳይ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። ተቐናቐንቲ ወገናት ሊብያ ምቁራጽ ተኹሲ ክገብሩ ከም እተሰማምዑ ተገሊጹ። ቻይናን ደንማርክን ኣብ ምዕባል ዝምድናታት ዘተኮረ ሓያሎ ስምምዓት ከቲመን። ናብ ዝርዝሩ ክንሰግር፣ መራሕቲ ንግስነት ስዑዲ ዓረብ፣ ሪፓብሊክ ግብጽን ሪፓብሊክ ህንድን ብምኽንያት 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። በዚ መሰረት፣ ንጉስ ስዑድያ ሳልማን ቢን ዓብደል ዓዚዝን ወራሲ ዓራት መሓመድ ቢን ሳልማንን፣ ፕሬዚደንት ሪፓብሊክ ግብጺ ዓብዱል ፋታሕ ኣልሲሲ፣ ከምኡውን ፕሬዚደንት ሪፓብሊክ ህንዲ ድሩፓዲ ሙርሙ ብስሞም ከምኡውን ብስም ሃገራቶምን መንግስታቶምን ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ዕቤትን ተመንዮም። እቶም መራሕቲ ኣስዒቦም፣ ዝምድናታት ሃገራቶም ምስ ኤርትራ ንምድልዳልን ንምምዕባልን ክሰርሑ ዘለዎም ድልውነት ኣረጋጊጾም። ምኽንያት መበል 34 ዓመት ጽምብል ናጽነት ኣብ ትሕቲ መስርዕና ድርዕና ዝብል ቴማ ዝተዳለወ ባህላዊ ካርኒቫል ትማሊ 19 ግንቦት ኣብ ቀንዲ ጎደናታት ከተማ ኣስመራ ቀሪቡ። እዚ ብምትሕብባር ኮሚሽን ባህልን ስፖርትን ምምሕዳር ዞባ ማእከልን ዝተወደበ መደብ፣ ብተሳትፎ 13 ንኡስ ዞባታት ኣስመራ፣ ካብ ጎደና ሰማእታት ተበጊሱ ብጎደና ሓርነት ኣብ ሜዳ ባሕቲ መስከረም ዝተዛዘመ ኮይኑ፣ ባህላዊ ኣልባሳትን ትልሂትን ትሽዓተን ብሄራት ኤርትራ ዘንጸባርቕ ባህላዊ ካርኒቫልን ሰልፍን ዘጠቓለለ ነይሩ። ኣብ መወዳእታ፣ ተሳተፍቲ ሜዳ ባሕቲ መስከረም ኣብ ዝበጽሑሉ፣ ጉጅለ ባህሊ ኣሰር ናይ ኮሚሽን ባህልን ስፖርትን ህያው ሙዚቃዊ ምርኢት ማለት ኮንሰርት ኣቕሪባ። እቲ ንሰዓትን ፈረቓን ዝቐጸለ መደብ ብሓድሽን ድግማን ደርፍታት ማዕሪጉ ኣምስዩ። ኣብ ዞባ ማእከል ብ7 ግንቦት ብቅነ ናጽነት ኣብያተ ትምህርቲ ዝጀመረ መደባት ጽምብል ናጽነት ክሳብ 24 ግንቦት ብዝተፈላለየ መሰናድኦታት ክቕጽል እዩ። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ብኣስታት 350 ሚእታዊት ከም ዝዓበየ ጸብጻባት ሚኒስትሪ ትምህርቲ የነጽር። ብዛዕባ እዚ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ካብ ዓመተ ትምህርቲ 1991/92 ክሳብ ዓመተ ትምህርቲ 2022/23 ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ ብኣስታት 350 ሚእታዊት ዕብየት ኣመዝጊቡ። ብመሰረት ጸብጻባት ሚኒስትሪ ትምህርቲ፣ ኣብ ዓመተ ትምህርቲ 1991/92 ኣስታት 99,400 ዝነበረ መጠን ተሳታፍነተን፣ ኣብ ዓመተ ትምህርቲ 2022/23 ናብ ልዕሊ 346,600 ክብ ኢሉ። ኣብዚ ዝተጠቕሰ ዓመታት፣ ጠቕላላ ቁጽሪ ተምሃሮ ካብ ቅድመ ትምህርቲ ክሳብ ካልኣይ ደረጃ ካብ 212,987 ናብ 759,451 ከም ዝወሰኸ፣ እዚ ማለት ድማ 330 ሚእታዊት ዕብየት ከም ዝኾነ እቲ ሓበሬታ የነጽር። ንቁጽሪ ናይ ቅድመ ትምህርቲ ተምሃሮ ብዝምልከት፣ ኣብ ዓመተ ትምህርቲ 1991/92 ኣስታት 6,460 ዝነበረ፣ ኣብ ዓመተ ትምህርቲ 2022/23 ናብ ልዕሊ 56,000 ከም ዝዓረገ፣ ኣብዚ ደረጃ 3,319 ጥራይ ዝነበረ ቁጽሪ ደቂ ኣንስትዮ ድማ ናብ ልዕሊ 27,000 ከም ዝበረኸ እቲ ጸብጻብ የረድእ። ብዘይካዚ ቁጽሪ ናብ መባእታ ደረጃ ዝተጸንበሩ ተምሃሮ ካብ ኣስታት 151,000 ናብ ልዕሊ 417,000፣ ብዝሒ ደቂ ኣንስትዮ ድማ ካብ 69,236 ናብ ልዕሊ 190,000 ዓብዩ። ኣብ ማእከላይ ደረጃ ድማ ጠቕላላ ቁጽሪ ተምሃሮ ካብ 27,917 ናብ 190,275፣ ቁጽሪ ደቂ ኣንስትዮ ድማ ካብ 13,503 ናይ ልዕሊ 70,000 ወሰኽ ብምምዝጋብ ናብ 84,044 ክብ ከም ዝበለ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ካልኣይ ደረጃ ሓፈሻዊ ኣሃዝ ተምሃሮ ካብ 27,627 ናብ 95,479፣ ቁጽሪ ደቂ ኣንስትዮ ድማ ካብ 13,346 ናብ 44,930 ክብ ከም ዝበለ ዝፍለጥ እዩ። ምኽንያት ጽምብል ናጽነት ተምሃሮ ናጽነትን ብዝብል ቴማ ብ13 ግንቦት ዝፈለመ ቅነ ናጽነት ኣብያተ ትምህርቲ ብ17 ግንቦት ብልዑል ማዕርግ ተዛዚሙ። ኣብ ከተማ ከረን ኣብ ዝተኻየደ መዛዘሚ ስነ ስርዓት ስለ ናጽነት ዝተኸፍለ ዋጋ ከምኡ እውን ንባንዴራን ሃገርን ዘንጸባርቕ ባህላውን ጥበባውን መሰናድኦታት ብተምሃሮ ቀሪቡ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍለ ዓንደ ሚካኤል ኣብ ዘስምዖ ንዕላማ እቲ ቅነ ዘብርህ ቃል፣ ሃገራዊ ክብርታት ኣብ ተምሃሮ ንምስራጽ፣ ናጽነት ንምምጻእን ሉዓላውነት ንምውሓስን ዝተኸፍለ ዋጋ ንምርዳእ፣ ከምኡ እውን ታሪኾምን መንነቶምን ብግቡእ ንምፍላጥ ኣገዳስነቱ ዕዙዝ ከም ዝኾነ ኣነጺሩ። ሓላፊ ኣብያተ ትምህርቲ ንኡስ ዞባ ከረን መምህር ዮሴፍ ዑቕባስላሴ ብወገኑ፣ ቅነ ናጽነት ኣብያተ ትምህርቲ ንሳልሳይ ዓመቱ ይጽንበል ምህላዉ ብምግላጽ፣ ናይ ሎሚ ዓመት ፍልይ ዘብሎ ዝሓሸ ምድላዋት ዝተገብረሉ ብምዃኑ እዩ ክብል ኣነጺሩ። ቅነ ናጽነት ኣብያተ ትምህርቲ ዝተፈላለየ ባህላዊ መደባት፣ ስእላዊ ምርኢት፣ በብዓውደ ትምህርቱ ዝቐርብ ውድድራት፣ ምህዞን ሰንዓን ካልእን የጠቓልል። ኣብ ሓልሓለ ዝመደበሩ ሃገራዊ ትካል ሕርሻዊ ምርምር ኣብ ምኽዕባት እቶትን እቶታውነትን ዓቢ ኣስተዋጽኦ ይገብር ኣሎ። ካብ ህዝባዊ ርክባት ሚኒስትሪ ሕርሻ ዝተላእከ ሓበሬታ ብመልክዕ ጸብጻብ ተወሃሂዱ ኣሎ። እስቲፋኖስ ግርማይ ከቕርቦ እዩ። ሃገራዊ ትካል ሕርሻዊ ምርምር ኣብ ዝሓለፈ 34 ዓመታት ኣብ ምኽዕባት እቶትን እቶታውነትን ዝራእቲ ልዑል ኣበርክቶ ከም ዝገበረ ህዝባዊ ርክባት ሚኒስትሪ ሕርሻ ሓቢሮም። ብመሰረት እቲ ሓበሬታ፣ ኣብ ዕቃበ ጀኔቲካዊ ጸጋታት ዛጊት ልዕሊ 6,000 ቅምሶታት ዘርኢ ናይ ኣስታት 160 ዓይነታት ቡቕሊ ተዓቂቡ ከም ዘሎ፣ ኣብ መዳይ ምምሕያሽ ዝራእቲ ድማ ኣብ ሓልሓለ፣ ጋሕቴላይ፣ ሽዕብ፣ ኣቑርደት፣ ሻምብቆ፣ ሓጋዝን ጎለጅን ኣብ ዝርከባ ሸውዓተ ናይ ምርምር ነቑጣታት፣ 45 ዓይነታት ምሩጻት ኣእካል፣ ስርናይ፣ ስገም፣ መሸላ፣ ብልቱግ፣ ዑፍንን ሱፍን ከምኡውን ጥረታት ከም ዝማዕበለ ተፈሊጡ። ከም ውጽኢት ናይዚ፣ እቶት ዝራእቲ ካብቲ ልሙድ ብልዕሊ ዕጽፊ ዝኻዕበቱ ምሩጻት ዝራእቲ ናብ ሓረስቶት ከም እተዘርግሑ፣ 34 ዓይነታት ኣሕምልትን 36 ዓይነታት ፍረታትን ማዕቢሎም ድማ ንሓረስቶት ከም እተዓደሉ ክፍለጥ ተኻኢሉ ኣሎ። ነዚ ብጥዕና ቡቕሊ ንምስናይ ድማ፣ ጽሩይን ካብ ሕማም ናጻ ዝኾነን ብምርምር ዝተረጋገጸን ዘርኢ ንሓረስቶት ንምቕራብ ቀጻሊ ጻዕሪ ይካየድ ከም ዘሎ በሪሆም። ኣብ መዳይ ምርምር ባህርያዊ ጸጋታት ዛጊት ልዕሊ 15,000 ናይ ሓመድ፣ ልዕሊ 480 ናይ ማይ፣ ልዕሊ 1,700 ናይ ተኽሊ፣ ልዕሊ 160 ድማ ናይ ድኹዒ መርመራታት ከም እተሰላሰለ ጸብጻባት ሚኒስትሪ ሕርሻ የነጽር። ብዘይካዚ ኣብ ልዕሊ 260 ዓይነታት ቀጠልያ መግቢ እንስሳ ምርምራት ክካየድ ከሎ፣ እቶም ውጽኢታውያን ዝኾኑ ተባዚሖም ንሓረስቶት ከም እተዓደሉ፣ ምሩጻት ዓሌታት ጥሪት ንምርባሕ እውን ቀጻሊ ምርምራት ይካየድ ከም ዘሎ እቲ ሰነዳት የነጽር። ሃገራዊ ትካል ሕርሻዊ ምርምር ኣብዚ እዋን እዚ ካብ ዘለዎ 268 ዓቕሚ ሰብ፣ እቶም 34 ሚእታዊት ተመራመርቲ ሕርሻ ምዃኖም ይፍለጥ። ኣብ ኮልኮለ ጀቓ ንኡስ ዞባ ሎጎ ዓንሰባ ሕጽረት ዝስተ ማይ ሰብን ጥሪትን ንምፍታሕ መስኖኣዊ ሕርሻ ንምስፋሕን ብምትሕብባር ህዝብን መንግስትን ሓዳስ ዲጋ ትህነጽ ኣላ። እዛ ብእምንን ቸሜንቶን ትስራሕ ዘላ 10 ሜትሮ ቁመትን 60 ሜትሮ ንውሓትን ከምኡውን 226 ሄክታር ተፋሰስ ዘለዋ ዲጋ ልዕሊ 60 ሜትሮ ኩቦ ማይ ክትሕዝ ከም እትኽእል ነቲ ስራሕ ዝመርሕ ዘሎ ኢንጂነር ሳህለ ግርማጽዮን ሓቢሩ። ኣመሓዳሪ ምምሕዳር ከባቢ ኣደና ቀሺ በረኸት ኣብ ተኽለ ሃይማኖትን ሓላፊት ኣሃዱ ቁጠባዊ ልምዓት ንኡስ ዞባ ወይዘሮ ኤልሳ ርስቶምን ብግደኦም ነበርቲ ንዘለዎም ሓያል ናይ ዓያይነት ባህሊ እታ ዲጋ ኣብ መፈጸምታ ክሳብ እትበጽሕ ብዝለዓለ ክቕጽልዎ ኣተሓሳሲቦም። ነበርትን ኮሚተ ልምዓት ዓድን ብወገኖም ነቲ ስራሕ ንምጅማር ንዝተሓጋገዝዎም ኣካላት ድሕሪ ምምስጋን እቲ ስራሕ ኣብ ዝተወሰነሉ ግዜ ንምዝዛም ኩሉ ዓቕምታቶም ኣወሃሂዶም ይነጥፉ ከም ዘለዉ ኣረጋጊጾም። እምነ መሰረት ዘንበረ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ እቲ ተበጊሱ ዘሎ ስራሕ ክራማት ቅድሚ ምጅማሩ ንኽስጉም ብዝለዓለ ተወፋይነት ክሰርሑ ብምልባው ምምሕዳር ንኡስ ዞባ ዘድሊ ደገፍ ከም ዝገብረሎም ቃል ኣትዩ። ኮልኮለ ጅቓ ሓንቲ ካብ 22 ዓድታት ምምሕዳር ንኡስ ዞባ ሎጎ ዓንሰባ እያ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ምስ እንሰግር፣ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ኣሜሪካ ዶናልድ ትራምፕን ትማሊ 19 ግንቦት ኣብ ጉዳይ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። ኣብቲ ንልዕሊ 2 ሰዓታት ዝቐጸለ ርክብ፣ ክልቲኦም መራሕቲ ምቁራጽ ተኹሲ ንምግባር ዘኽእል ውጽኢታዊ ምንባሩ ዝጠቐስዎ ዝርርብ ከም ዘካየዱ ሓቢሮም። ፕሬዚደንት ዶናልድ ትራምፕ ድሕሪ እቲ ርክብ ኣብ ዝሃቦ መግለጺ፣ ሩስያን ዩክሬንን ብቕልጡፍ ዝርርብ ንምቁራጽ ተኹሲ ክጅምራ ምስ ፕሬዚደንት ፑቲን ከም እተረዳድአ ኣፍሊጡ። እቲ ዝርርብ ውጽኢታዊ ምንባሩ ዝጠቐሰ ፕሬዚደንት ፑቲን ድማ፣ ነቲ ንልዕሊ 3 ዓመታት ዝቐጸለ ኲናት ብሰላም ንምዕራፍ ከም ዝሰርሕ ኣረጋጊጹ። ይኹን እምበር፣ ክብጻሕ ዝኽእል ስምምዕ ጠንቂ ኲናት ዩክሬን ንምልላይን ንምውጋድን ቀዳምነት ክህብ ከም ዝግባእ ፕሬዚደንት ፑቲን ደጊሙ ኣዘኻኺሩ ኣሎ። ፕሬዚደንት ትራምፕን ፕሬዚደንት ዩክሬን ቮሎዲሚር ዘለንስኪን እውን እወታዊ ናይ ቴሌፎን ዝርርብ ከም ዘካየዱ ዝፍለጥ እዩ። ፕሬዚደንት ዘለንስኪ፣ እቲ ዝርርብ ነቲ ኲናት ንምዕራፍ ባይታ ዘጣጥሕ እኳ እንተኾነ፣ ናይ ሰላም ስምምዕ ንምኽታም ነዊሕ ግዜ ዝሓትት ምዃኑ ግና ድሕሪ እቲ ርክብ ኣብ ዝሃቦ መግለጺ ኣፍሊጡ። ሩስያን ዩክሬንን ብ16 ግንቦት ኣብ ቱርካዊት ከተማ ኢስታንቡል ብደረጃ ላዕለዎት ሰብ መዚ ኣብ ዘካየድዎ ድሕሪ 2022 ናይ ፈለማ ቀጥታዊ ዝርርብ፣ እቲ ርክብ ክቕጽልን እሱራት ክለዋወጣን ከም እተሰማምዓ ዝፍለጥ እዩ። ተቐናቐንቲ ወገናት ሊብያ ብ19 ግንቦት ምቁራጽ ተኹሲ ክገብሩ ከም እተሰማምዑ ማዕከናት ዜና ኣቃሊሐን። እቲ ብመንጎኝነት ውድብ ሕቡራት ሃገራት ዝተበጽሐ ስምምዕ፣ ነቲ ኣብ ዝሓለፈ ቀረባ መዓልታት ኣብ ከተማ ትሪፖሊ ዝተወልዐ ዕጥቃዊ ግጭት ንምህዳእ እወታዊ ተራ ከም ዝህልዎ ተሓቢሩ። ብዘይካዚ፣ እቲ ስምምዕ ኣብ ሊብያ ዘላቒ ሰላም ንምምጻእ ክካየድ ንዝኽእል ጻዕሪ ባይታ ዘጣጥሕ ምዃኑ ውድብ ሕቡራት ሃገራት ኣሚቱ ኣሎ። ንትግባረ እቲ ስምምዕ እትከታተል ካብቲ ውድብን መንግስቲ ሊብያን ዝተዋጽኡ ኣባላት ዝቖመት ሓባራዊት ኮሚተ ተመስሪታ ከም ዘላ ተገሊጹ። ይኹን እምበር፣ ኣብ መንጎ ተቐናቐንቲ ወገናት ሊብያ ዘሎ ፍልልያት ብቐሊሉ ዝጸብብ ከም ዘይመስል ዝጠቐሱ ናይ ቀረባ ተዓዘብቲ፣ እቲ ተበጺሑ ዝበሃል ዘሎ ስምምዕ ምቁራጽ ተኹሲ ዘላቕነቱ ውሑስ ከም ዘይከውን ይእምቱ። ኣብ ዝሓለፈ ቀረባ መዓልታት ኣብ ርእሰ ከተማ ትሪፖሊ ኣብ መንጎ ዕጡቓት ጉጅለታት ብዝተወልዐ ግጭት ዓሰርተታት ሰባት ከም እተቐትሉ ጸብጻባት የረድኡ። ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዝገበሮ ምትእትታው፣ እታ ሃገር ኣብ ዓሚቕ ጸጥታውን ወተሃደራውን ቅልውላው ተሸሚማ ከም ዘላ ይፍለጥ። ህዝባዊት ሪፓብሊክ ቻይናን ዴንማርክን ኣብ ምዕባል ዝምድናታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 19 ግንቦት ኣብ ከተማ ቤይጂንግ ቻይና ኣብ ዘካየድዎ ዝርርብ እዩ ተበጺሑ። ኣብቲ ኣጋጣሚ ኣብ ንግዳዊ፣ ዲፕሎማስያዊ፣ ባህላውን ቴክኖሎጂካውን ጽላታት ብሓባር ክሰርሓ ምዃነን ገሊጸን። ብዘይካዚ ኣብ መዳያት ጸጥታን ምግታእ ክሊማዊ ነውጽን ከም ዝተሓጋገዛ ኣብቲ ርክብ ኣፍሊጠን። ንፖሊሲ ሓንቲ ቻይና ከም እተኸብር ዝጠቐሰት ዴንማርክ፣ ኣብ ደሴት ታይዋን ንዝግበር ምትእትታው ብመትከል ከም እትቃወሞ ክትነጽር እንከላ፣ ቻይና ድማ ኣካል ሉዓላዊ ግዝኣት ዴንማርክ ኣብ ዝኾነት ደሴት ግሪንላንድ ንዝግበር ምትእትታው ከም እትቃወሞ ሓቢራ። እዚ ከምዚ ኢሉ እንከሎ፣ ቻይናን ዴንማርክን ኣብቲ ኣጋጣሚ መበል 75 ዓመት ምምስራት ዲፕሎማስያዊ ዝምድነአን ኣኽቢረን። ኢራን ኣብ ጸጥታን ዳግመ ህንጸትን ጎረቤታ ዒራቕ ከም እትሓጋገዝ ፕሬዚደንት መስዑድ ፔዘሽኪያን ሓቢሩ። ፕሬዚደንት ፔዘሽኪያን ትማሊ 19 ግንቦት ኣብ ኢራን ምብጻሕ ምስ ዝፈጸመ ልኡኽ ዒራቕ ኣብ ዘካየዶ ዝርርብ፣ ጸጥታ ዒራቕ ብሰንኪ ግዳማዊ ምትእትታውን ሳዕቤናቱን ኣንቆልቂሉ ከም ዘሎ ብምጥቃስ፣ ሃገሩ ናብ ንቡር ንምምላሱ ኣድላዪ ደገፍ ከም እትገብር ኣረዲኡ። ብዘይካዚ፣ ኢራን ብሰንኪ ጸጥታውን ወተሃደራውን ቅልውላው ኣብ ትሕተ ቅርጺ ዒራቕ ዝወረደ ዕንወት ዳግመ ንምህናጽ ከም እትሓባበር ፕሬዚደንት ፔዘሸኪያን ኣፍሊጡ። ኣብቲ ርክብ ክልቲአን ሃገራት ንግዳውን ቁጠባውን ስምምዓት ከም ዝኸተማ ሓቢረን። ኣብ ዝሓለፈ ወርሒ ሚያዝያ ኣብ ኢራን ምብጻሕ ዝፈጸመ ቀዳማይ ሚኒስተር ዒራቅ መሓመድ ሽዓ ኣልሱዳኒ ምስ ፕሬዚደንት መስዑድ ፔዘሽኪያን ኣብ ትሕተ ቅርጽን ጸዓትን ዘተኮረ ስምምዓት ከም ዝኸተመ ይዝከር። ኣስታት 45 ሚእታዊት ኣቕርቦት ኤሌክትሪሲቲ ዒራቅ እትሽፍን ኢራን ጠለባት ጸዓት ናይታ ሃገር ንምስፋሕ ከም እትሰርሕ ኣብቲ ርክብ ሓቢራ እያ። ኤውሮጳዊ ሕብረትን ብሪጣንያን ኣብ ጉዳይ ምክልኻል፣ ጸጥታ፣ ንግድን ምግፋፍ ዓሳን ዘተኮረ ሓድሽ ስምምዕ ከም ዝኸተሙ ተቓሊሑ። እዚ ዝተገልጸ ትማሊ 17 ግንቦት ኣብ ከተማ ለንደን ኣብ ዝተኻየደ ድሕሪ 2020 ናይ ፈለማ ዋዕላ ኤውሮጳዊ ሕብረትን ብሪጣንያን እዩ። እቲ ስምምዕ ትካላት ብሪጣንያ ኣብ ዓበይቲ ዋዕላት ምክልኻል ኤውሮጳ ሕብረት ንኽሳተፋ መንገዲ ዝጸርግ ከም ዝኾነ ሰበ ስልጣን ክልቲኦም ወገናት ገሊጾም። ብዘይካዚ ኤውሮጳዊ ሕብረት ክሳብ መወዳእታ ሰነ 2038 ኣብ ማያት ብሪጣንያ ንጥፈታት ምግፋፍ ዓሳ ከካይድ ዘፍቅድ እዩ። ተወሳኺ ክልቲኦም ወገናት ከም ኣካል ናይቲ ስምምዕ ኣብ መላእ ኤውሮጳ መንእሰያቶም ብቐሊሉ ክንቀሳቐሱን ክሰርሑን ኣብ ዘኽእል መዳያት ከም እተረዳድኡ እዩ ዝቃላሕ ዘሎ። ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮን ደር ላየን ነቲ ስምምዕ ታሪኻዊ ክትብል ብምግላጽ ኣብ ዝምድና ክልቲኦም ወገናት ሓድሽ ምዕራፍ ዝኸፍት ምዃኑ ሓቢራ። ቀዳማይ ሚኒስተር ብሪጣንያ ኬር ስታርመር ብወገኑ እቲ ስምምዕ ንዝተሃስየ ቁጠባ ሃገሩ ከመሓይሽ ተስፋ ከም ዘለዎ ገሊጹ። ብሪጣንያ ናይ ኣስታት 50 ዓመታት ኣባልነታ ኣብ ኤውሮጳዊ ሕብረት ኣብ መጀመርያ 2020 ከም ዘብቅዐ ጸብጻባት ይሕብሩ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። መራሕቲ ስዑድያ፣ ግብጽን ህንድን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ትማሊ ኣብ ቀንዲ ጎደናታት ኣስመራ ባህላዊ ካርኒቫል ቀሪቡ። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ብኣስታት 350 ሚእታዊት ከም ዝዓበየ ሰነዳት ሚኒስትሪ ትምህርቲ የነጽር። ፕሬዚደንታት ሩስያን ኣሜሪካን ኣብ ጉዳይ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። ተቐናቐንቲ ወገናት ሊብያ ምቁራጽ ተኹሲ ክገብሩ ከም እተሰማምዑ ተገሊጹ። ቻይናን ዴንማርክን ኣብ ምዕባል ዝምድናታት ዘተኮረ ሓያሎ ስምምዓት ከቲመን። ንስለ ምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩህ መዓልቲ።